ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉን? ሎሚ ሰሉስ 19 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ናብ ፕሬዚደንት ዓብዱልፈታሕ ኣልሲሲ ናይ ዮሃና መልእኽቲ ሰዲዱ። ሆስፒታል ሓሊበት ዝዓጥቆ ዘመናዊ መሳርሒታት ኣብ ብቕዓትን ጽፈትን ዝህቦ ኣገልግሎት ዓቢ ኣስተዋጽኦ ይገብር ኣሎ። ኣብ ከረን ንመምህራን ቅድመ ትምህርቲ ኣብ ኣገባባት ኣመሃህራ፣ ኣተኣላልያን ኣተሓሕዛን ቆልዑ ዘተኮረ ስልጠና ተዋሂቡ። ኣብ ህዝባዊት ሪፓብሊክ ቻይና ብምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ኣብ ግብጺ ኣብ ዝተኻየደ ምርጫ ፕሬዚደንት ዓብዱልፈታሕ ኣልሲሲ ንሳልሳይ እብረ ተዓዊቱ። ኣሜሪካን ሓዳስ ፊንላንድን ወተሃደራዊ ውዕል ከም ዝኸተማ ኣፍሊጠን። ናብ ዝርዝራቱ ክንሰግር፣ ፕሬዚደንት ኢሳያስ ኣፈወርቂ ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ ንሳልሳይ እብረ ብምምራጹ ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ብስሙን ብስም መንግስትን ህዝብን ኤርትራ ኣብ ዝሰደዶ መልእኽቲ፣ ንፕሬዚደንት ኣልሲሲ ናይ ስራሕ ኣሳልጦን ዓወትን፣ ንሓው ህዝቢ ግብጺ ድማ ራህዋን ብልጽግናን ተመንዩ። ፕሬዚደንት ኢሳያስ ኣስዒቡ፣ ንዕምቆት ሕውነታዊ ዝምድና ክልቲኡ ህዝብታትን ሃገራትን ብምጥቃስ፣ ኣብ መጻኢ ንክልተኣዊ ረብሓታት ብዘገልግል ምትሕብባርን ምትሕግጋዝን ብዝበለጸ ከም ዝምዕብል ዘለዎ ጽኑዕ እምነት ገሊጹ። ሃገራዊ መወከሲ ሆስፒታል ሓሊበት በብእዋኑ ብዝዓጥቆ ዘሎ ዘመናዊ መሳርሒታት ብቕዓትን ጽፈትን ዝህቦ ኣገልግሎት ዓይነታዊ ለውጢ የምጽእ ኣሎ። ሃገራዊ መወከሲ ሆስፒታል ሓሊበት በብግዜኡ ዝዓጥቆ ዘሎ ዘመናዊ መሳርሒታትን ሞያዊ ዓቕሚ ሰብን ኣብ ብቕዓትን ጽፈትን ዝህቦ ኣገልግሎት ዓቢ ኣስተዋጽኦ ይገብር ከም ዘሎ ሜዲካል ዳይሬክተር ናይቲ ሆስፒታል ዶክተር ልኡል ባይተንጋር ሓቢሩ። ምስ ኤሪና ኣብ ዘካየዶ ቃለ መሕተት ዶክተር ልኡል፣ እቲ ሆስፒታል ብክልተ ዓበይቲ ክፍልታት ማለት ክፍሊ ሓፈሻዊ መጥባሕትን ክፍሊ ውሽጣዊ ሕማማትን ዝቖመ ምዃኑ ብምጥቃስ፣ ኣገልግሎታት ሕክምና ዓጽምን ጅማውትን፣ ሕክምና ቃጸሎ፣ ሕክምና ስንን መንጋጋን፣ ሕክምና ቆርበትን ይቕሬታ፣ ፊዚዮቴራፒን፣ ከምኡውን ክትትል ተመሓላለፍትን ዘይተመሓላለፍትን ሕማማት ከም ዝወሃብ ገሊጹ። መዓልታዊ ካብ 400 ክሳብ 450 ተገልገልቲ ከም ዝረኣዩ ጠቒሱ ድማ፣ ኣብ ቀዳሞት 10 ኣዋርሕ ናይ 2023 ብጠቕላላ ልዕሊ 8000 ደቂሶም፣ ልዕሊ 94000 ድማ ተመላሊሶም ከም እተሓከሙ ኣብሪሁ። ንኣገልግሎት መጥባሕቲ ብዝምልከት ዶክተር ልኡል፣ 4769 ተገልገልቲ ፎኪስን ከቢድን መጥባሕቲ ክካየድ እንከሎ፣ ካብዚኦም እቶም 248 ግዳያት ቃጸሎ ክኾኑ እንከለዉ፣ 60 ናይ ኣዕጽምትን ጅማውትን፣ 20 ድማ ናይ ዓንዲ ሕቖ መጥባሕቲ ዝተኻየደሎም ምዃኖም ኣፍሊጡ። ኣብ መወዳእታ ድማ፣ ምትእትታው ኣገልግሎት ምሕጻብ ኩሊት፣ ሲቲ ስካንን ኤምኣርኣይን፣ ሕክምና ውጽዓት ሕሙማትን ኣብ ስራሕ ንዝጸንሐ ማእከል ፊዚዮቴራፒ ሓድሽን ዘመናውን መሳርሒታት ምዕጣቕ፣ ከምኡውን ምስፋሕ ኣሃዱ ህጹጽ ረድኤት እቶም ቀንዲ መደባት ስራሕ 2024 ምዃኖም ገሊጹ። ሓላፊ ምምሕዳርን ፋይናንስን ሆስፒታል ሓሊበት ኣቶ ደበሳይ ሓየሎም ብግድኡ፣ ዝተማልአ መስመራት ማይን ኤሌክትሪክን ብምውዳዱ ዝጸንሐ ሕጽረታት ከም እተፈትሐ፣ መደቀሲ ክፍልታትን ዓይኒ ምድርን ድማ ከም እተጸገነ ብምግላጽ፣ ኣብ መጻኢ ንምድንፍዑ ከም ዝስራሕ ኣነጺሩ። ኣብ ንኡስ ዞባ ከረን ንመምህራን ቅድመ ትምህርቲ ኣብ ኣገባባት ኣመሃህራ፣ ኣተኣላልያን ኣተሓሕዛን ቆልዑ ዘተኮረ ስልጠና ብ15 16 ታሕሳስ ተዋሂቡ። እቲ ብምኩራት መምህራን ዝተዋህበ ስልጠና፣ ኣብ ምድላው ውጥን ስራሕ፣ ኣገባባት ትምህርትን ሜላታት ምትሕልላፍ ፍልጠትን፣ ምሕደራ ግዜን ጸጋታትን፣ ኣመሃህራ ቋንቋ፣ ሰሙናዊ ግምገማ መምህር፣ ከምኡውን ሓገዝቲ ናውቲ ትምህርትን ጥቕሞምን ዘጠቓለለ እዩ። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊት ቅድመ ትምህርቲ መምህር በኺታ ኢብራሂም ኣብ ዝሃበቶ መኽፈቲ ቃል፣ መምህራን ዝተፈላለየ ደረጃ ፍልጠት፣ ዓቕምን ክእለትን ከም ዝጸንሐን ብምጥቃስ፣ እቲ ዝወሃብ ስልጠና ኣብ ሓደ ደረጃን ብቕዓትን ንምምጽአን ዝዓለመ ምዃኑ ገሊጻ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ከረን መምህር ዮሴፍ ዑቕባስላሴ ድማ፣ ቅድመ ትምህርቲ መሰረት ዝቕጽል ደረጃታት ትምህርቲ ስለ ዝኾነ፣ መምህራን ብዝቐሰምዎ ስልጠና ድልዱል መሰረት ዘለዎም ቆልዑ ከፍርያ ኣተሓሳሲቡ። ኣብቲ ኣጋጣሚ ፍልልያትን ጸገማትን ቆልዑ ኣብ ትምህርቲ ንምልላይ መምህራን ኣብ ዝምህራሉ ክፍሊ ዕቱብ ኣተኩሮ ክገብራ፣ ድኻማቶም ንምፍዋስ ተበግሶ ክወስዳ፣ ኮሚተ ወለድን ሕብረተሰብን ድማ ተሓባበርቲ ክኾኑ መዘኻኸሪ ቀሪቡ። ሓላፊት መሰረታዊ ትምህርቲ ዞባ ዓንሰባ መምህር ነጃት ኣልኣሚን ኣብ ዝሃበቶ መዛዘሚ ቃል፣ ኣገባብ ኣመሃህራ ቅድመ ትምህርቲ ንምሕያል ዝወሃብ ስልጠናታት ኣገዳስነቱ ልዑል ከም ዝኾነ ብምጥቃስ፣ ብቐንዱ ኣብ መንጎ ኣብያተ ትምህርቲ ዝጸንሐ ፍልልያትን ጋግ ናይ ኣመሃህራን ንምጽባብ ሓጋዚ ከም ዝኾነ ኣነጺራ። ኣብ ንኡስ ዞባ ከረን ኣብ 22 መዋእለ ህጻናት ዘምህራ 146 መምህራን ኣለዋ። ጎዳእቲ ልምድታት ንምውጋድ ምብራኽ ንቕሓትን ግንዛብን ሕብረተሰብ ብሓፈሻ ናይ ተምሃሮ ድማ ብፍላይ ወሳኒ ምዃኑ ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ገሊጹ። ንነበርትን ተምሃሮን ኣብ ዝተዋህበ ኣስተምህሮ ኣቶ ኣቡበከር ኣብ ጠንቅን ሳዕቤናትን ክሽቦ ደቂ ኣንስትዮን መርዓ ትሕቲ ዕድመን ከምኡውን ኣገዳስነት ምኽባር መሰላት ቆልዑን ደቂ ኣንስትዮን ኣብ ዝሃቦ መብርሂ፣ ጎዳእቲ ልምድታት ኣብ ጥዕና ደቂ ኣንስትዮን ቆልዑን ጥዕናውን ስነ ኣእምሮኣውን ጸገማት ስለ ዘኸትል ብንቑሕ ተሳትፎ ንምውጋዱ ዝካየድ ጻዕሪ ብዝለዓለ ክድፍኣሉ ጸዊዑ። ኣቶ ኣቡበከር ኣስዒቡ፣ መሰላት ቆልዑን ደቂ ኣንስትዮን ንምሕላው፣ ጎዳእቲ ልምድታት ንምክልኻልን ውህደት ናይ ኩሎም ኣካላት ብሓፈሻ ናይ መንግስቲ፣ ኣመሓደርቲ ከባብን መምህራንን ከኣ ብፍላይ ክዓዝዝ ኣዘኻኺሩ። ተሳተፍቲ ብወገኖም፣ ሳላቲ በብእዋኑ ዝካየድ ጎስጓሳትን ኣስተምህሮታትን ንቕሓቶም እናበረኸ እኳ እንተመጸ፣ ሓሓሊፉ ዘጋጥም ተርእዮታት ንምግታእ ኣብ ዝግበር ጻዕሪ ብምሉእ ዓቕሞም ከም ዝሳተፉ ኣረጋጊጾም። እዚ ከምዚ ኢሉ እንከሎ፣ ኣዛዚ መደበር ፖሊስ ንኡስ ዞባ ሽዕብ ኮፕራል ኣይነኣለም ወልደገርግሽ ኣብ ኣገዳስነት ኮማዊ ፖሊስ፣ ሕግታት ትራፊክ ከምኡውን ሳዕቤናት ገበናትን በደላትን ንምክልኻሉ ዝውሰድ ስጉምትታትን ዘተኮረ ኣስተምህሮ ሂቡ። ተልእኾ ፖሊስ ብዘይ ንቑሕ ተሳትፎ መላእ ሕብረተሰብ ብግቡእ ክሰምር ከም ዘይክእል ብምግላጽ፣ ተርእዮታት ገበን ንምክልኻል፣ ምስ ዘጋጥም ድማ ንምፍትሑ ቅልጡፍ ግብረ መልሲ ንምውሳድ ተራ ነበርቲ ክዓዝዝ ኣዘኻኺሩ። ተሳተፍቲ ብወገኖም ዝተዋህቦም ኣስተምህሮ ንዝነበሮም ድሩት ኣፍልጦ ከም ዘበረኾ ብምሕባር፣ ክብርታት ሕብረተሰብ ናብ ደቆም ንምትሕልላፍን ዘይተደልዩ ወልፍታት ንምውጋድን ካብኣቶም ዝሕተት ከም ዘማልኡ ኣረጋጊጾም። ኣብ ዓዲ ቀይሕ ምድልዳል ስሉሳዊ ዝምድና መምህራን፣ ወለድን ተምሃሮን ኣብ መስርሕ ምምሃርን ምስትምሃርን ጽቡቕ ውጽኢት ከም እተረኽቦ ብ10 ታሕሳስ ኣብ ዝተኻየደ ኣኼባ ተገሊጹ። እዚ ዝተገልጸ፣ ተምሃሮን መምህራንን ማእከላይ ደረጃ ቤት ትምህርቲ ቆሓይቶ ምስ ወለዲ ምምሕዳራት ከባቢ ሃዳሙ፣ ሕሽመለ፣ ሓይነባ፣ ዑናቡር፣ ተኾንዳዕን ማእለውያን ኣብ ዝገበርዎ ርክብ እዩ። ዳይሬክተር እታ ቤት ትምህርቲ መምህር ክብረኣብ ኪዳነ ኣብ ዝሃቦ መግለጺ፣ ካብ ዓመት ናብ ዓመት ኣብ ውጽኢት ተምሃሮ ዝረአ ዘሎ ምምሕያሽ ፍረ ናይዚ እናበረኸ ዝመጸ ዝምድና ከም ዝኾነ ብምጥቃስ፣ ኣብ መጻኢ ብዕቱብ ከም ዝስርሓሉ ኣብሪሁ። ኣብ መወዳእታ፣ ብቕዓት ንምግምጋም ኣብ ዝተኻየደ ውድድር ሓፈሻዊ ፍልጠት ንዝተዓወቱ፣ ከምኡውን ኣብ ዓመተ ትምህርቲ 2022 2023 ብሉጻት ንዝነበሩ ሰለስተ ተምሃሮ ሽልማት ተዓዲሉ። ኣብ 2012 ስሩዕ ኣካዳሚያዊ ትምህርቲ ዝጀመረት ማእከላይ ደረጃ ቤት ትምህርቲ ቆሓይቶ ልዕሊ 1400 ተምሃሮ ኣለውዋ። ኣብ ንኡስ ዞባ ፎርቶ ሳዋ ዝርከቡ ሰራሕተኛታት መንግስትን ሰብ ጸጋን ብሓባር ብዝወሰድዎ ተበግሶ፣ ኣብ ከባቢኦም ንዝርከቡ ስድራ ስዉኣትን ኣላይ ዘይብሎም ቆልዑን ገንዘባዊ ኣበርክቶ ገይሮም። ብመሰረት ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ፣ ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽእዎ 39,000 ናቕፋ፣ ከምኡውን ሰብ ጸጋ ካብ ኣታዊታቶም ዘዋጽእዎ 21,000 ናቕፋ፣ ብጠቕላላ ን20 ስድራ ስዉኣትን ኣላይ ዘይብሎም ቆልዑን ተመቓሪሑ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ህዝባዊት ሪፓብሊክ ቻይና ናብ ሎሚ 19 ታሕሳስ ኣብ ዘውግሐ ለይቲ ብዝተኸስተ 6.2 ሬክተር ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ወሪዱ። በቲ ኣብ ኣውራጃ ጋንዙ ዘጋጠመ ተፈጥሮኣዊ ሓደጋ ዛጊት 118 ሰባት ከም ዝሞቱ ዝጠቐሱ ጸብጻባት፣ ህሱያት ዝርከብዎም ኣስታት 400 ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ምንቅጥቃጥ ልዕሊ 5,000 ኣባይቲ ከም ዝዓነወን ኣብ ትሕተ ቅርጺ መስመር ኤሌክትሪሲቲን መጓዓዝያን ዕንወት ከም ዝወረደን ተፈሊጡ ኣሎ። ኣብ ግብጺ ኣብ ዝተኻየደ ፕሬዝደንታዊ ምርጫ ፕሬዝደንት ዓብዱልፈታሕ ኣልሲሲ ንሳልሳይ እብረ ብዓብላሊ ድምጺ ተዓዊቱ። ፕሬዝደንት ኣልሲሲ 89.6 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ ግብጺ ሓቢሩ። በዚ ድማ ፕሬዝደንት ዓብዱልፈታሕ ኣልሲሲ ክሳብ 2030 ፕሬዝደንት ኮይኑ ከገልግል እዩ። ወዲ 67 ዓመት ፕሬዝደንት ኣልሲሲ ካብ ኣብ 2014 2018 ኣብ ዝተኻየደ ምርጫ ብተኸታታሊ ከም እተዓወተ ይግለጽ። ኣሜሪካ ንሓዳስ ኣባል ኪዳን ሰሜን ኣትላንቲክ ኔቶ ዝኾነት ፊንላንድን ወታደራዊ ውዕል ከም ዝኸተማ ኣፍሊጠን። እቲ ብ18 ታሕሳስ ዝተፈረመ ክልተኣዊ ውዕል ኣሜሪካ ኣብ መሬት ፊንላንድ ወታደራዊ ህላወኣ ከተውሕስ፣ ኣምሳያኡ ድማ ፊንላንድ ቁጠባዊ ደገፍ ክትረክብ ዘጠቓልል እዩ። እቲ ስምምዕ ኣሜሪካ ኣብ ዞባ ምብራቕ ኤውሮጳ ከተስፋሕፍሕ ሓጋዚ ምዃኑ ዝጠቐሱ ክኢላታት፣ ሩስያ ብዕቱብ ከም እትከታተሎ የረድኡ። ብኣሜሪካ ዝምራሕ ኔቶ ቀንዲ ጠንቂ ናይቲ ኣብቲ ዞባ ብሓፈሻ ዩክሬን ድማ ብፍላይ ተፈጢሩ ዘሎ ወታደራውን ጸጥታውን ቅልውላው ምዃኑ ይፍለጥ። እዚ ከምዚ ኢሉ እንከሎ፣ ሩስያ ንኪዳን ሰሜን ኣትላንቲክ ኔቶ ናይ ምጥቃዕ መደብ ከም ዘይብላ ፕሬዝደንት ቭላድሚር ፑቲን ሓቢሩ። ፕሬዝደንት ፑቲን ነዚ ዝገለጸ፣ ፕሬዝደንት ኣሜሪካ ጆ ባይደን ሩስያ ኣብ ልዕሊ ዩክሬን ምስ እትዕወት ነቲ ኪዳን ናይ ምጥቃዕ ጥሙሕ ከም ዘለዋ ድሕሪ ዝሃቦ መግለጺ እዩ። ሩስያ ነቲ ኪዳን እተጥቅዓሉ ጂኦፖለቲካዊ ይኹን ቁጠባዊ ምኽንያት ከም ዘይብላ እዩ ፕሬዝደንት ፑቲን ኣነጺሩ። ፕሬዝደንት ባይደን ዝሃቦ መግለጺ፣ ድኹም ምኽንያት ናይቲ ኔቶ ኣብ ምብራቕ ኤውሮጳ ዝገብሮ ዘሎ ምስፍሕፋሕ ምዃኑ ፕሬዝደንት ፑቲን ወሲኹ ኣብሪሁ። ኬንያን ኤውሮጳዊ ሕብረትን ንግዳዊ ምልውዋጥ ንምድንፋዕ ዝሕግዝ ቁጠባዊ ሽርክነት ከም ዝኸተሙ ሓቢሮም። እቲ ስምምዕ ብ18 ታሕሳስ ኣብ ኬንያ ኣብ ዝተኻየደ ርክብ ላዕለዎት ሰብ መዚ ክልቲኦም ወገናት እዩ ተኸቲሙ። እዚ ኣብ ቀረባ መጻኢ ተግባራዊ ከም ዝኸውን ዝተገልጸ ስምምዕ፣ ኬንያ ናይቲ ሕብረት ካብ ቀረጽ ነጻ ዝኾነ ሰደድ ክተካይድ ዘኽእል ከም ዝኾነ ተገሊጹ። ኬንያ ካብ እተካይዶ ጠቕላላ ሰደድ እቲ 21 ሚእታዊት ናብ ኤውሮጳዊ ሕብረት ዝቐንዐ ምዃኑ ዝጠቐሱ ጸብጻባት፣ ቆጽሊ ሻሂ፣ ቡን፣ ፍረታትን ኣሕምልትን ዝርከቦ ፍርያት ናብቲ ሕብረት ከም እትሰድድ የረድኡ። ንግዳዊ ምልውዋጥ ኬንያን ኤውሮጳዊ ሕብረትን ልዕሊ 3.3 ቢልዮን ዩሮ በጺሑ ከም ዘሎ ዝሕብሩ እቶም ጸብጻባት፣ እዚ ተኸቲሙ ዘሎ ስምምዕ ነቲ ንግዳዊ መጠን ክብ ከብሎ ከም ዝኽእል ይእምቱ። ህዝባዊት ሪፓብሊክ ቻይና ኣብ መዓሙቕ ውቅያኖሳት ንጥፈታት ኩዕታ ክተካይድ ዘመናዊት መርከብ ኣማዕቢላ። እታ መርከብ ኣብ መዓሙቕ ውቅያኖሳት ን120 መዓልታት ክትጸንሕ ከም እትኽእል ክኢላታት ህዝባዊት ሪፓብሊክ ቻይና ሓቢሮም። እዛ ድሪም ዝተሰምየት መርከብ ብደረጃ ዓለም ኣብ 11 ኪሎ ሜትር መዓሙቕ ውቅያኖሳት ኩዕታ ክተካይድ ናይ ፈለማ ምዃና ተፈሊጡ ኣሎ። ዝማዕበለ ላቦራቶሪ ከም እትውንን ዝተገልጸት መርከብ ድሪም፣ ኣብ መወዳእታ ናይዚ ሰሙን እዚ ናይ ፈለማ ፈተነ ክተካይድ ምዃና ተገሊጹ። መንግስቲ ህዝባዊት ሪፓብሊክ ቻይና፣ ኣሜሪካ ንደሴት ታይዋን ኣጽዋር ንምሻጥ ንዝወሰደቶ ስጉምቲ ብምኹናን፣ ሉዓላውነትን መሬታዊ ሓድነትን ሃገሩ ንምኽባር ተሪር ስጉምቲ ከም ዝወስድ ገሊጹ። መንግስቲ ቻይና ነዚ ዝሓበረ፣ ኣሜሪካ ንደሴት ታይዋን ኣስታት 300 ሚልዮን ዶላር ዝግመት ኣጽዋር ክትሸጠላ ንዝቐረበ እማመ፣ ሚኒስትሪ ጉዳያት ወጻኢ ብ15 ታሕሳስ ከም ዘጽደቖ ኣብ ዝተጋውሓሉ ዘሎ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ18 ታሕሳስ ኣብ ዝሃቦ መግለጺ፣ ኣብ ልዕሊ ኩባንያታት መፍረ ኣጽዋር ኣሜሪካ ስጉምቲ ከም ዝውሰድ ኣፍሊጡ ኣሎ። ኣሜሪካ ነታ ሉዓላዊት ኣካል ቻይና ዝኾነት ደሴት ታይዋን እትገብሮ መሸጣ ኣጽዋር ንክልቲአን ሃገራት ብቐዳምነት ካብ ዘየቃይዱ ጉዳያት ምዃኑ ይሕበር። መንግስቲ ቻይና፣ ኣሜሪካ ንፖሊሲ ሓንቲ ቻይና ክተኸብር ብተደጋጋሚ ብምጽዋዕ፣ ጉዳይ ደሴት ታይዋን ቀይሕ መስመር ከም ዝኾነ፣ ኣድላይ ኮይኑ ምስ ዝረኽቦ ድማ ወተሃደራዊ ስጉምቲ ካብ ምውሳድ ድሕር ከም ዘይብል እዩ ከጠንቅቕ ጸኒሑ። ኣብ ዞባ ኩዊንስላንድ ኣውስትራልያ ንመዓልታት ዝወቅዕ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ዕንወት ወሪዱ። ኣብ ገለ ከባቢታት ኣብ ዓመት ሙሉእ ዝወቅዕ መጠን ዝናብ ኣብ ሰዓታት ከም ዝሃረመ ዝጠቐሱ ጸብጻባት፣ በቲ ባህርያዊ ሓደጋ ኣሽሓት ኣባይቲ፣ መዓርፎ ነፈርቲ፣ ቀንዲ መስመራት ጽርግያ፣ ትሕተ ቅርጺ ቀረብ ኤሌክትሪክሲቲን ካልእን ከም ዝዓነወ ሓቢሮም። ዓሰርተታት ኣሽሓት ናብ ብርኽ ዝበለ ከባቢታት ክግዕዙ ትእዛዝ ክመሓላለፍ እንከሎ፣ ነበርቲ ሰፊሕ ከባቢ ድማ ተኸርዲኖም ከም ዘለዉ ተገሊጹ። ኣብ ገለ ከባቢታት ሓራግጽ ክንቀሳቐሱ ስለ ተራእዩ ስግኣት ከም ዝፈጠሩ ተሓቢሩ። ኣብ ምዕራብ ኣፍሪቃዊት ሃገር ሪፓብሊክ ጊኒ ኣብ መዕረቂ ነዳዲ ብዝተኸስተ ሓደጋ ነትጉን ባርዕን ኣብ ህይወት ሰብን ንብረትን ጉድኣት ከም ዝወረደ ማዕከናት ዜና ኣቃሊሐን። በቲ ናብ 18 ታሕሳስ ኣብ ዘውግሐ ለይቲ ኣብ ማእከላይ ከባቢታት ርእሰ ከተማ ኮናክሪ ዘጋጠመ ሓደጋ ብውሕዱ ሸሞንተ ሰባት ክሞቱ እንከለዉ፣ ህሱያት ዝርከቦም 84 ከም ዝቖሰሉ ተሓቢሩ። በቲ ሓደጋ ኣብ ልዕሊ ሓያሎ ህንጻታትን ትሕተ ቅርጽን ዕንወት ወሪዱ ኣሎ። ጠንቂ ናይቲ ሓደጋ ንምንጻር መርመራታት ይካየድ እኳ እንተሎ፣ ዘይውሑስ ኣገባባት ምኽዛን ነዳዲ ዘስዓቦ ክኸውን ከም ዝኽእል እዩ ዝእመት ዘሎ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ፕሬዚደንት ኢሳያስ ናብ ፕሬዚደንት ዓብዱልፈታሕ ኣልሲሲ ናይ ዮሃና መልእኽቲ ሰዲዱ። ሆስፒታል ሓሊበት ዝዓጠቖ ዘመናዊ መሳርሒታት ኣብ ብቕዓትን ጽፈትን ዝህቦ ኣገልግሎት ዓብዪ ኣስተዋጽኦ ይገብር ኣሎ። ኣብ ከረን ንመምህራን ቅድመ ትምህርቲ ኣብ ኣገባባት ኣመሃህራ፣ ኣተኣላልያን ኣተሓሕዛን ቆልዑ ዘተኮረ ስልጠና ተዋሂቡ። ኣብ ህዝባዊት ሪፓብሊክ ቻይና ብምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ኣብ ግብጺ ኣብ ዝተኻየደ ምርጫ ፕሬዚደንት ዓብዱልፈታሕ ኣልሲሲ ንሳልሳይ እብረ ተዓዊቱ። ኣሜሪካ ንሓዳስ ፊንላንድን ወታደራዊ ውዕል ከም ዝኸተማ ኣፍሊጠን። ዜና ተዛዚሙሎ፣ ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።